ዘይረኣኻዮ፣ ዘይፈለጥካዮ፣ ዘይተዓለምካዮ የዕልመካ፣ የምህረካ፣ የፍልጠካ፣ እንታይ ከም ምዃኑ እቲ ቁድራ ናቱ ይርእየካ። تلك آيات الله نتلوها عليك፣ ነዕልመካ ኣለና፣ ንነግረካ ኣለና፣ ንንውረካ ኣለና። እዚ ኩሉ ናይ እመም ትሰምዖ ዘለኻ፣ እዚ ኩሉ ናይ ኣኺራ ዘይረኣኻዮ፣ ዘይትፈልጦ ንነግረካ ኣለና። ድሕሪ እዚ ኩሉ እዚ ዝረኣኻዮ፣ ሙእሚኒን ብኢማኖም፣ ኩፋር ብኩፍርሆም ዓዛብ ክትርኢ ከለኻ፣ እንታይ ኢሉ? وما الله يريد ظلما للعالمين። ረቢ ስብሓነሁ ወተዓላ قال جل وعلا ما يفعل الله بعذابكم إن شكرتم وآمنتم። ያዕኒ ንዓኹም ዓዚበሲ ኣነ እንታይ እዩ ዝጥቀም ይብለካ ኣሎ ረቢ። እንታይ ይጥቀም ካባኹም እንድሕር ንስኻትኩም أهل الإيمان وأهل الشكر ኮንኩም? يا عبادي إنما هي أعمالكم أحصيها لكم فمن وجد خيرا فليحمد الله ومن وجد غير ذلك فلا يلومن إلا نفسه።